ብጣዕሚ ሽኮርን ብልጽቲ ኣእምሮ ዝወነነት። ስኒት speaks five languages. ኒውሮሳይንስ የጽንዕ። ኒውሮሳይንስ ማለት ኣእምሮስ ከመይ ገይሩ ከም ዝሰርሕ ገለ። My younger sister being Down syndrome. በቃ ነታ ንእሽለይ ሓፍታስ ትነብር ኣላ። እንታይ፣ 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 እንታይ? እንታይ ገይሮምኻ? ሰይጣን ይጉረምኻ። ከቢድ እዩ። ተዓደም እንታይ ከም ዘሎ ብጣዕሚ ብዙሕ ነገር ኢኻ ክትርኢ ገና እዩ። ልተዓመፀት ጓሉ ሓዲጉ ልወዲ ሓው ልጣበቕ። ኣቦ ወላድየ ልዳናይት ሃም ውላዱ ተይኮነ ሃም ሰበይቱ ልክጥቀመላ እዩ ነይሩ። ሕልና ኣልቦ ንኸውን ኣለና ከም ሕብረተሰብ እውን ንወድቕ ኣለና እሞ እንታይ ኢና ክንገብር? ካባኻ ሓሊፉ ንውላድካ ዝምነዩ ግዜ መፂኡ ስለ ዘሎ። ስርዓተ መንግስቲ ሲና ስርዓተ ሕሊና እውን ሲና ኢና ሓምሳ። በጃኹም ደቀይ ኣድሕኑለይ፣ በጃኹም ደቀይ ካብ ኣፍ ሞት ኣውፁለይ። ኢደ ኢድካ ብምባል ብምትሕግጋዝ ማለት እዩ። 50 ለሚን ን50 ሰብ፣ ገይፂ ንሓደ ሰብ ሸኽሚ ዝበሃል። ስለዚ ነዚ ተዋሂቡና ዘሎ ክልተ መዓልቲ ዕድል ሃየ ኢደ ኢድካ ኢልና። ኣዳም ድዩ ቡዳ ወይምስ ሄዋን እያ ቡዳ? እወ ምኸድኩ ገዛውትና ሓሳብ ናይ ልበይ ተዝሰምረለይ የማነ ገብረሚካኤል። ከምቲ ዝሓስቦ ተዝኾነለይ ሓሳብ ናይ ልበይ እንተዝሰምረለይ። እንታይ ዝበሃል እንታይ ዝኸውን ዘሎ ኣብዚ ዓለም? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ኣቢልና ተራኺብና ኣለና። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉኒ። ሸረ ፈለው ስለ ትብሉ ኣዝየ ኣዝየ ዘመስግን። ላይክ ሼር ብምግባር ነዚ ቪድዮ ናብ ኩሉ ኣባጽሕዎ። ክቡራት ፍትዋትን ኣሕዋት፣ ርእይቶ ንዝሃቡና ሓደ ሓደ ሰባት ከንብበሎም እየ። መዓልቲ ዘቕረብካዮ ኣዝዩ መሳጢ ፍልጠት ዝመልኦ ብክልቲኡ ህዝቢ ወገን ከንቅሕ ዝኽእል ሽደን እዚ ደንበ ተቃውሞ ተጠቂምካ ምጉሓፍ ከም ልምዲ እዩ ሒዝዎ። ካብ በዓል ዶክተር በረከት ናይ ስምረት ምንቅስቃስ ዝሃንደሱ በዓል ወዲ ሞባእ፣ በዓል መሓሪ፣ ሕጂ ድማ ንተስፍኦም ብሉጻት መሪጾም ምግንጻል እዩ። ኣነ ኣብዚ ደንበ ተቃውሞ 15 ዓመት ኣሎና። ንሕና ህዝቢ ትግራይ ሓውና ክንብል እንከሎና ከም በዓል ሰልጠነ ውፉይኩም ከም ሕማም ይፈርሕዎ ነይሮም። በዓል ተስፍኦም መሓሪ ድማ የንቅሕዎም ነይሮም። እዚ ክከሓድ ኣይግባእን እዩ። ትእማር ሰሎሞን 11:21። ስለዚ ብካሊእ ኣባህላ ትብለኒ ዘላ ትእማር ሓፍተይ ማለት እዩ። ንበዓል ተስፍኦም ወዲ መሓርሲ ነቶም ዘንቅሑ እዮም ሕጂ ከምዚ ገይሮም ክንጽልዎም ዝፍትኑ ዘለዉ። ምንጻል ከኣ ኣመሉ እዩ ወይ ከኣ ልምዱ እዩ ናይቲ ደንበ ተቃውሞ። ስለዚ ኣይትገደሰሉ ድዩ ኣይግደሰሉን እየ እምበር ኣነ ንተስፍኦም ወዲ መሓሪ ዘለና ኣኽብሮትን ዘለኒ ፍልጦን ወይ ከኣ ካብቲ ቁሩብ ቅድሚ ሕጂ ተፈሊጠዮ ዘለኹ ማለት እዩ ኣዝዩ ጎበዝ ሰብ ምዃኑ እዩ ተረዲኡኒ ዘሎ። ብዝኾነ ናብ ናይ ሎማዓንቲ ቪድዮ ክንቅጽል ኢና። ኤሪትሪያ። ሚስ ዩኒቨርስ ተባህለት ማለት እዩ ኣብ ሜክሲኮ ሲቲ ተወዳዲራ ዝሰዓረት ሓንቲ ኤርትራዊት ኣላ ማለት እዩ። ብዛዕባኣ ክንጅምር ኢና። ሓፍትና እያ፣ ብጣዕሚ ሽኮርን ብልጽቲ ኣእምሮ ዝወነነትን ብሉጽ ስራሕ ዘቕረበት ቆልዓ እያ። እስኪ መርኣያ ትኾነሉ ብዙሕ ነገር እዩ ዘለዋ። ንቐጽል። Oh, this is gorgeous. It is featuring 100% cotton fabric from her own country. This costume shows us the look of an Eritrean. እቲ ክዳን ካብ ዓዳ 100% ካብ ጡጥ ዝተሰርሐ ካብ ዓዳ ዝተኸደነት እያ እያ ትብላ ዘላ ማለት እዩ። እታ ስቴጅ እንታይ ትበሃል ትመርሕ ዘላ ወይ ከዓ ኣናውንስ ትገብር ዘላ ማለት እዩ፣ ወይ ከዓ እታ መራሒት መድረኽ ትዛረቦ ዘላ ነገር እዩ። ባህላ ብኣግባቡ ጌራ ዝገለጸትሉ ጉዳይ ስለ ዘሎ ብጣዕሚ ደስ ብዝብል መልክዑ እያ ገሊጻቶ ዘላ ከምዚ ንሪኦ ዘለና። Black and gold collar and the cape is an ode to royalty. Sunit speaks five languages and has a degree. ስለዚ መብዛሕትኡ ግዜ ብሓሙሽተ ቋንቋታት ገለ ሓሙሽተ ፋይቭ ላንጉጅስ ድያ ትብሎም ዘላ ገለ? Neuroscience. እስኪ ሓሙሽተ ቋንቋታት ምዝራብ ትኽእል እያ። ብኒውራል ሳይንስ ዝበሃል ትምህርቲ እያ ተማሂራ። ኒውራል ሳይንስ ማለትስ ብዛዕባ ኒውሮን ብዛዕባ ነርቭታት ገለ ተማሂራ ኣላ። ኒውራል ሳይንስ፣ ኒውራል ሳይንስ ሪሊ? If you do win, what do you hope? ማለት ዶክተር እያ እኒቶ ማለት እኮ እዩ። ናይ ሕክምናሲ ናይ ነርቭ ገለገለ ዘሎ ጉዳያትስ ትቆጻጸር ዶክተር እያ ማለት እኮ እዩ። እስኪ ቀጽሊ። To get out of it for your campaign and for the cause that you're voting for? ሚስ ኣፍሪካ USA ምስ ተዓወተት ዝገበረቶ ቃለ መጠይቕ ነይራ። እንታይ ኢላ? ኣብ ዩኒቨርሲቲ ኒውሮሳይንስ የጽንዕ። ኒውሮሳይንስ ማለት ኣእምሮስ ከመይ ገይሩ ከም ዝሰርሕ ገለ ዓይነት ሳይንስ እንድዩ። ኣብኡ ኒውሮሳይንስ እንድየጽንዐ ሕጂ ጽቡቅ ገይሩ ምእንቲ ክርዳእና ኣእምሮ ከመይ ገይሩ ክሰርሕ ነዛ ሓፍታ ክትሕግዛ ማለት እዩ። ሕጂ ከዓ ኢላ ኣብ ሓደ ናይ ሞንተሰሪ ትምህርቲ፣ ሕጂ ሞንተሰሪ ትምህርቲ ማለት ሓደ ዓይነት ካሪክለም ንቆልዑ ትምህረሉ ትኽእል ካሪክለም እንድዩ። ኣብ ከምኡ ሞንተሰሪ ትምህርቲ ይሰርሕ ኣለኹ። ንቆልዑ እናፃወትካ ከመይ ጌርካ ትምህሮም። ኣብ ንእሽተይ ሓፍተይ ከዓኒ ብዙሕ እሰርሕ ኣለኹ ገለ ኢላ። About my younger sister being Down syndrome and struggling in the education system. So I will be advocating for her. ስለዚ ንዓኣሲ I will be advocating for her እያ ዝበለት ማለት እዩ። ክሰርሕ እየ ንዓኣሲ፣ በቃ ነታ ንእሽለይ ሓፍታስ ትነብር ኣላ። ብጣዕሚ ምትሕግጋዝ ካብዘን ክልተ ንእሽለይ ቆልዑስ ብጣዕሚ እዩ ዓብዪ ደረጃ ከይዱ ማለት እዩ። ብዙሓት ኮ ዓበይቲ ሰባት ኮይኖም ከምዚ ንውላዶም ወይ ንሓዎም ወይ ንካሊእ ነገር ማለት እዩ ኣብዚ ምሕጋዝ ብዙሕ ክንነጥፍ ካባይ ጀሚሩ ማለት እዩ ልሙድ ኣይኮነን ወይ ከዓ ልሙድ ተሪኦ ኣይኮነን። እዛ ሓፍትና ግን ብጣዕሚ ብጣዕሚ ዝገርም ርእቶታትን ርድኢትን እዩ ዘለዋ ማለት እዩ። የዕቢኺ የዕቢኺ በልዋ እስኪ። ናይ ሓቂ ዓወት ትምንየላ ከምዚ ኢላ ክትዛረብ ከላ፣ ምክንያቱ ልዕሊ መብዛሕትኡ ሰብ ናይ ዳውን ሲንድሮም ፍልጠት ኣለዋ፣ ተመክሮ ኣለዋ፣ ኤክስፒሪየንስ ኣለዋ። ገዛ ሓፍታ ዳውን ሲንድሮም ኣላታ፣ ኦልረዲ ከዓ ትሰርሓሉ ኣላ። One of my dresses, evening gown dresses, ቀጠልያ እያ ሕብራ። ትርጉማ ግለጽያ ምስ ተባሃልኩ ከዓ ግሪን ጀርዚ ኣብ ቱር ደ ፍራንስ፣ ማንም ጸሊም ሰብ ተዓዊቱ ዘይፈልጥ ኤርትራዊ ቢንያም ግርማይ ስለ ዝተዓወተ it's a big deal for my country and for the whole of Africa ብዝብል one of my evening dresses would be green. ሽኳር ክትፅበቕ ካብ ብስሩ እዚኣ ከምዚኦም ዝበላ ገለ ካብ ባ እስኪ ቀፅሊ። ወይለ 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 ወዲ ዘማች ከቢድ እንዲ እኒሄ እዚኣ ደኣታ ተመችካ ከዓ ኣሎ ይመቸኻ ያኺ። የስ በቃ ፍልይ ዝበለ ፕሮግራም እዩ ነይሩ ማለት እዩ። ብጣዕሚ ብጣዕሚ ደስ በሃሊ ገለ ፕሮግራም ነይሩ። ጠቕላላ ክንሪኦ ከለና ካብዚ ጀሚሩ ማለት እዩ። ዝርዝር ኣስማት ብጥዞም ዝገበሮም እንታይ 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 ኣታታ ኢኻ ትብል ኣለኻ እዚ? እስኪ እስኪ እስኪ። ነዞም ህፃውንቲ ቆልዑ እዚኦቶም ኣታሊለዮም እየ። ባዕልኻ በሊ ኩሉ። ነዞም ቆልዑ እዚኦም ኣታሊለዮም እየ። ኣነ እሂዳ እየ። እዚ ክንደይ ግዜ ጌርካዮ ተወኒ ምሳኻ? ቢዶ ከርእየኒ። ቢዶ። ገንዘብ ክንደይ ትኽፈል? ኣነ ኣይክፈልን። ቅርሺ እማ ኣይክፈል። ወልፊ እዩ እምበይ ቅርሺ የብለይን እኮ። ወልፊ እዩ ዘለኒ። ወልፊ እዩ ዘለኒ። ሎሚ ክንደይ ከፊልካዮም እቶም ቆልዑ? ምንም ኣይከፈልክዎምን ዋ። ነዚ ኢነርጂ ገዚአሉ። ልመን? እንታይ ገይሮምኻ? ጎሪሞምኒ። ሰይጣን ይጉረምኻ። ካልኦት እውን ዝፈፀምክዎም ሰባት ኣለዉ እዮም። ሽም ዝርዝሮም ክንድዚ ዝኣክል ሰባት በፂሐ። እቶም ዝበፃሕኩ። ምስቶም እናደገ ኩሎም። ኩሎም ኣብቲ ዝበፃሕካም ቁፅሪ። ብስሞም። ቀፅል። ሰብዓን ሽሞም። ሮቤል፣ መብራህቶም፣ ሃፍቶም፣ ሃይሉ፣ ኣቤል፣ ቢንያም፣ ነዚኦም ኩሎም ናብዚ ጨምላቕ ስራሕ እዚ ተታሊለ፣ ዲያብሎስ ኣታሊሉኒ ናብዚ ስራሕ እዚ ኣትየ። ድምፂ። ወይለይ ወይለይ ወይለይ። ኣታ ነውሪ፣ ኣታ ግዛዕ እንዲ መፂኡ ዘሎ። ዋ፣ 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 ዋ። በል ከቢድ ነገር እዩ ሕጂ በቃ። ከቢድ እዩ። ተዓደም እንታይ ከም ዘሎ ብጣዕሚ ብዙሕ ነገር ኢኻ ክትርኢ ገና እዩ። እቲ መከራን እቲ ስቓይን ዝሓለፈን ዝተወደአን ዳርጋ ዝመሰሎ ሰብ ብዙሕ እንዲ ነይሩ። ሕጂ ግን ከምኡ ከም ዘይኮነ ብግልባጡ ዘረድኡ ክስተታትን ፍጻመታትን እዮም ዘለዉ። ናብ ልቢ ይምለሶ እዩ ዝበሃል። እዚኦም ብምልኦም ከመይ ጌርካ ትደግሞ እቲ ዘረባ እዚ ብጣዕሚ መሕፈሪ ስለ ዝኾነ እዩ። እዚኦም ብምልኦም ማለት እዩ። ምስ ወዲ ተባዕታይ ኮይኑ ምስ ደቂ ተባዕትዮ ማለት እዩ ዝድቅስ ዘሎ እዩ። እዚ በቃ ከም ወልፊ እዩ ዘለኒ ኢሉ። ወልፊ እዩ ዘለኒ እምበር ኣይክፈልን እየ። ኣነ ዝኽፈሎ ነገር የብለይን፣ ግን ወልፊ እዩ ዘለኒ። ልተዓመፀት ጓሉ ሓዲጉ ልወዲ ሓው ልጣበቕ፣ ወዲ ሓው ልጓሉ ዓሚፅዋስ ብበዝሒ መድመይቲ ላብ ኦፕሬሽን ክፍሊ ኣትያ ናያ ህይወት ከይረኣየ ወዲ ሓው ከይእሰረሉ ልጣበቕ ማሕበረሰብ ኢና። ሎምቕነ ላጋጠመና ሆቴል ኣነስ ድሌተይ ክገብረኪ እየ እስካዕ ምቕታል እዮም ንብልወን ክሕዝወን ተለዉ። ዕጥቂ እኒኦ፣ ፈንጂ እኒኦ፣ ላፍቲ ልወስዱ፣ ላብ ሞነርያ እዮም ንወስድወን ኣለዉ። ካብታ ልነኣሰት ጓል 4 ዓመት ጀሚርካ እስካብ 93 ዓመት ኣዛውንቲ ኣብ ሓንቲ ገዛስ ውላድ ኣዶ ኣዲ ሕጎ ክልተ ሰለስተ ገዛ ዝተጠቕዓ እኒኦዋና 400 ነይርናስ በይነይ መፅሕ መፅእ ተለኹስ በቃ ክሳድ ልበይኑ ገለ ልበይኑ ዝተቐንጠ ብዙሕ ላረገፁ እቲ ስነ ልቦና እንጎደአና ስርዓተ መንግስቲ ሲና ስርዓተ ሕሊና እውን ሲና እኒና ሃምሰ። ኣይዋ፣ ሕጂ እቲ መወዳእታ ናይታ ሕክምና ጉዳይ ዝተዛረበቶ ስርዓት መንግስቲ ስኢና ኢና፣ ጸኒሑ እዩ ማለት፣ ንሱ እኳ ጸኒሑ እዩ፣ እቲ ስርዓት መንግስቲ ካብ ዝሰኣን ጸኒሑ እዩ። እቲ ዋና ግን፣ እቲ ዋና ሽግር ኮይኑ ዘሎ ሕጂ ድማ እቲ ስርዓተ ህልና ምስኣና እዩ። ስለዚ ከም ሰብ ሕልና ኣልቦ ንኸውን ኣለና፣ ከም ሕብረተሰብ እውን ንወድቕ ኣለና። እሞ እንታይ ኢና ክንገብር ዝግበአና ማለት ክንሓስበሉ ኣይግባእ እንዲ ፍጻመ እዚኣ ትብለኩም ዘላ እታ ሓፍትና ማለት እዩ። ብደንቢ ጌርና እኮ እዩ ውሽጢ ክስቆረና ዘለዎ ነገር እኮ እያ ትዛረብ ዘላ፣ ግን ዘይስቆረና ኮይኑ እዩ እምበር። እዩ ጀሚርዎ። ካብዚ ካብ መቐለ ንኸድ ተለና ያው ምስ ሓፍቲ ንዓና ኢና ዓቢና። ምስኣ ንዓቢ ተለና ግን ደቀይ ከዕቢ እየ ብልብል ብጉልበት እዩ ወሲድና። ካብዚ ልውቕሮ ንኸድ ተለና ዝተጸበየና ካሊእ ዓይነት ህይወት እዩ ነይሩ። ኣቦ ወላድየ ብዳናይት ሃም ውላዱ ተይኮነ ሃም ሰበይቱ ክጥቀመላ እዩ ነይሩ። ኣብቲ ሰዓት እሱ ኣነ ምላኣል ሕግዘሉ ዓይነት ኩነታት ይኮነ እዩ ነይሩ። ኣሕሊፎም ለሃውዋ ቤተሰብ እዮም ዜሩ ዜሩ። እስኪ ካብ ኣጉላዕ ዝሓትነኽን ኣሕሊፋ መሊሳታ ብድሕሪኡ ገዲድዋ ትብል ነርኩሞ፣ ብድሕሪኡ ዘሎ ህይወት እንታይ እንታይ ገይራ እስቲ ንገርና። ብድሕሪኡ ክሳብ ትሕዚ ዘሎ እቲ ታሪክ ክሰምዖ እምበር። ወሓፍትና ለ ነይራ እያ ዓባይ። ንምንታይ ሕዚ ንሳ ዓባይ ኮይና ሱቕ ኢላ? እሳ ነገራት ኩሉ ትፈልጥ እያ። ቅድሚ ዳናይት ነገራት ተፈጸማ ለ እሳ ስለ ዝኾነት፣ በቃ እሳ እያ ደፋፊኣቶ ለ ወይ ክኸስስ እያ ወይ ለኣለ ብፍሉይ እዩ ልሪኣ ነይሩ። ዳናይት ፈትዋ እዩ። ብፍላይ ተን ሲንግል ማም ዝኾንክን ማለት እዩ። ተን ሲንግል ማም ዝኾንክን መቸም ብንእሽተይኽን ካብ ሓዳርክን ተፈላለኽን ጽቡቕ ዕድል ኣይኮነን። ካብ ኮነ ግን ብጣዕሚ ንስኽን ንፉዓት ኣዴታት ኢኽን ንውላድክን እፈልጥ እየ። ግን እንታይ ኣሎ ንኣሽቱ ኮንክን ግድን እዩ ዓርኪ ክትሕዛ ቦይፍሬንድ። ሶ እንድሕር ዳ ቦይፍሬንድ ሒዝክን ብፍላይ ደቂ ኣንስትዮ ኣሕዋተይ ፕሊስ ኣብ ገዛኽን ቆልዑ እንድሕር ኣለውኽን ኮይኖም ኣይተምጽኦም ኢኹም። እቶም ኣዕሩኽቶም ዝበሃሉ ማለት እዩ። እቲ ቦይፍሬንድኽሲ ኣብ ገዛ ኣይተምጽዮ ተመራጺ እዩ። ኣብታ ደጊኺ ክትረኽብዮ ጥራሕ ይሓይሽ ይብላኒ። ምኽንያቱ ከም ዝብለክን ዘለኹ ኩሎም ኣወዳት ከምኡ ዝገብሩ ኣይኮነን። ኣብዚ ግዜ እዚ ምዕማጽ መጽእ ኣሎ፣ ቆልዓ ይብሉ፣ ዓቢ ይብሉ፣ ካልእ ነገራት ኣሎ። ካባኻ ሓሊፉ ንውላድካ ዝምነዩ ግዜ መጺኡ ስለ ዘሎ እንድሕር ደኣ ቦይፍሬንድ ሒዝክን ፕሊስ ኣብ ገዛ ኣይተምጽኦን፣ ኣይተምጽኦን። ኣብ ደገ በቃ ምስቲ ዝግበር ኣብ ደገ ረኺብክን ምስኡ ወድኣ ክብለክን እየ ዝኽእል ማለት። ኣነ እኮ ቆጸራ እዩ መሲሉኒ ነይሩ ምስኡ ወድኣ ክትብል ከላ። ኣታ ናይ እዚኦም ከዓ ንበይኑ ፍልይ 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 ዝበሉ ነገራት ኢና እኮ ንሰምዕ ዘለና። ቆጸራ እዩ መሲሉ ነይሩ እቲ ጉዳይ ሲ ወድኦ ክትብል ከላ ማለት እዩ። ዝግበር ግበራ። ኣቲ ጓለይ ዝእመን ሰብ ምፍጣር፣ ዝእመን ሰብ ኣብ ምስራሕ እንዶ ግደፍዮ እሞ ሓሊኻ ዘይሕሎ ሰብ። ሰብ እኮ ሓሊኻ ይሕሎ። እንቱ ብጣዕሚ ዝኸበደ ነገር ሰብ ከተምህሮ እዩ ዝግበካ። እንተ ምሂርካዮ እኳ ደኣ ምናልባት እዚ ናይ ኣተሓሳስባ ግድፈት እዩ ወይ ከዓ ክፍተት እዩ ኢሉ ተተረዲእዎ ምናልባት እምበር፣ እዚስ ክንደይ ግዜ ሓሊኻ ይኸውን ኢልክዮ ኢኺ ማለት እዩ። ኖ። እሺ። ሎሚ ኸዓ መዓልቲ ፍቕሪ ተባሂሉ ደም ትመስል ኩላ። ደም? ዋይን ቀይሕ። እንታይ እዩ ደም እትሞ በይ? ክዳን ቀይሕ፣ እሺ። ኣዝማልቶ ቀይሕ፣ ቆቢዕ ቀይሕ፣ ማቲታ ቀይሕ ገብሩ እሞ መጨረሽታ ምጽእ ዝበልካ ጭርናዕን ጓላን ጓልጓላን ይመስሉ ኩሎም። እንታይ እዮም ከምኡ ክገብሩ እዩ? ድሕሪ መጨረሻ እታ ሓንቲ ትመጽእ ዋይን ክትሰቲ ደልያ ጽፍራ ከይባላሾ ከምዚ ጌራ ትሕዞ ነቲ ዋይን ማለት እዩ። ከምዚ ጌራ። God have mercy upon us. ኬክ ከተብልዖ ከላ ድማ ነቲ ካራ ከምዚ ጌራ ትሕዞ። ኣብ መጨረሻ ከምዚ ማለት እዩ። ኣቅለስላሲ ዝኾነ ትውልዲ እዩ። ብጣዕሚ ተጋኒኑ እኮ ኣብቲ ማሕበረሰብ፣ ኣብቲ ጉድ ዝተበልዐ ብቡዳ ዝበሃል እያ፣ ብካራ ከምዚ ብጣሕ ተብሎ ተለኻ መን ይብጣሕ? እቲ ዝበልዐ ይብጣሕ ኢሉ እስካዕ ልፈላሰፍ እኮ ይበፅሑ። ስለዚ ኢሉ ካብ ባዕሉ። ስለዚ እንታይ ኢና ንብል ኣለና? ሰባት ክፈላለዩ ዝገበረ ሰይጣን እዩ። ምእመን ብዙ ክነቅሕ ክኽእል እኒኦ። ቡዳ ዝበሃል ዘርኢ የለይ። ሓደ ዘርኢ እኮ እኒና ንኣዳም ዘርኢ በቃ። ኣዳም ድዩ ቡዳ ወይምስ ሄዋን እያ ቡዳ? መን እዮም ቡዳ ኸዚ? ስለዚ እንታይ እዩ እኒኦ? ብጣዕሚ ጥንቃቐ ዝግባእ። ቡዳ ዝበሃል ዘርኢ የለይ። እዚኣ ከባድ እያ። ብዙሕ ከቢድ ነገር እዩ ክንሰምዕ ኢልና ማለት ኣይንገድፎን፣ ካብ ምስማዕ ኣይንቁጠብን። ግን እንታይ መሲልኩም እዚኣስ ኣባ ቀሺ ሕጂ ከምኡ ከይትብል እቲ ማሕበረሰብ ብዙሕ እንተጉዕሉ ኢኻ ትሰምዕ ድማ ስቕ ኢሎም ዝሕመሙ እውን ኣነ ይርኢ። ኣንቱም ሰብ ጨንቐና እኮ ንሕና ናብ ምንታይ ኢና ንኸዶ? ስቕ ኢሎም ዝሕመሙ ገለ ትርኢ ኢኻ፣ በቃ ስቕ ኢሎም ዝሕመሙ። ካብ ዳሕራይ እዚኦም ቡዳ እዩ ዝበሃል ሒዝዎ ገለ ተባሂሎም ይዕጠኑ ገለ ገለ ሓረ ደርሆ ግዛዕ ዝበሃል ነገር ኣውሊዖም ከዓ ይገድፎም። እንታይ እዚ ሪሞት ኮንትሮል ኢልካ ከዓ ትስክዕ። ከምቲ ዝበሃል ዘሎ ከዓ ሃሰስ ኢልካ ዝርከብ ነገር ከዓ ኣይኮነን። ንሕና ጸገመና እኮ ከይንዛረብ እንታይ እዩ ዝበሃል? ምስጢርያ እምበር ሸፋቲ ሓዲሮም ገዛና ኢላ ሰበይቲ ኢሎማ። እዚ ነገር እዚ ግን ኣነ ርግጸኛ ኮይነ ንምዝራብ ዋላ እኳ ተዘይከኣልኩ 70 ገለን ካብ ሚእቲ ናይ ርኹስ መንፈስ ስራሕ እዩ ምባል ይኽእል እየ። ማለት ርኹስ መንፈስ ኣብ ማእኸል ኣትዩ ነቲ ሕብረተሰብ ኣብ ምቅያም ኣብ ምጽላእ ዝግበር ከምዚ ዓይኒ ዝበሃል ነገር ኣሎ፣ ኢቪል ኣይ ዝበሃል፣ ሕማቕ ነገር በቃ እቲ ዓይኑ ሲ ብመሰረቱ ትኽክል ዘይኮነ ክርኢ እንተሎ ክጥምት እንተሎስ ጽዕንቶ ዝሕድር ሰብ ክህሉ ይኽእል። እንተ ከምቲ ዝበሃል ግን ለይቲ ኮይዱ ከምዚ ይቕየር እዩ። ሕስብ ተበልካዮ ባዮሎጂ ክትመሃር ከለኻ ኣናቶም ብፍላይስ ናብ እግሩ ኣውፂኡ ጭራ ኣውፂኡ ገለ ዘሎ ፕሮሰስ ብምሉእ ብሓደ ግዜ ወዲእዎ። እንታይ እዩ እዚ ናይ ድንቁርና ኣተሓሳስባ ብኸመይ ኢኻ ክትሓልፎ? I don't know። እዚ ግን ብጣዕሚ ዓብዪ ፈተና እዩ ንወዲ ሰብ ናይ ብሓቂ ማለት እዩ፣ ዓብዪ ፈተና እዩ። ከም ኣነ ንምንታይ ሕጂ እውን ጥንቃቐ ገይረ ዝዛረበሉ ዘለኹ ኖ የለን ከይብል፣ ምኽንያቱ ሓሚምና ኢሎም ሰባት ገለ ስለ ትሰምዕሲ ንዓቶም ስነ ልቡናን ሳይኮኦም ንኽሕሉ ካብ ዝብል እዩ እምበር፣ ኣነ ብወገነይ እንድሕር ከምዚ ዓይነት ናይ መንፈስ ገለ ኣተሓሳስባ ዘለዎ ሰብሲ ይቕየር እዩ ዶ ናብ ገለ ይልወጥ እዩ ዝብል ኣተሓሳስባ ክህልወኒ ኣይደልን እየ። ክመፁ ይሓስቡን እዮም ነይሮም። ፊላ ሓወይ፣ ቆልዑት ክመፁ ይሓስቡን እዮም ነይሮም። ግን ኣዴኹም ትመውታ ኣብዚ መፅኤን ሪኤና ንዝኸዳ ሰባት እየን። ኣዴኹም ትመውት ኣላ። እስኺ ኸ ፅባሕ ንግሆ ጓልኪ ምስ ሞተት ጓለይ ጓለይ ዲኺ ክትብሊ ምስ በልኣ ነደዮም ብዘይ ልቦም ቆልዑት ዓዲ ገዲፎም መፅኦም እምበር ምስ ኣደየ ገዲፈዮም ነይረ። እዞም ቆልዑት ቆልዑት ካብ ገዛ ወፂኦም ዘይፈልጡ ቆልዑት እዮም። ወዲኣ ከፊኣትኒ። ኣነ ሕማመይ ክኢለዮ ነይረ። ናይ ሕማመይ ኣነ ወላ ሓንቲ ናይ ሕማመይ ክኢለየ፣ ግን ናይ ደቀይ በጃኹም ደቀይ ኣድሕኑለይ፣ በጃኹም ደቀይ ካብ ኣፍ ሞት ኣውፁለይ። ንክልተ መዓልቲ እዮም ሕጂ ዕድል ሂቦምኒ። እዚ ኩሉ ኣዋርሕ ድሃብናኪ ኣኽለኪ ኢሎም። ነዚ ኩሉ ኣዋርሕ እሞ ኣነ እንታይ ክገብር? ኣነ ዓቕሚ የብለይን ኢለኩም እየ። ካበይ ከምፅእ? በጃኹም ደቀይ ብሂወቶም ኣብ ሕቑፈይ ክመፁ ደቀይ ኣድሕኑለይ ብማርያም። ሕጂ ሓፍትና ከምዚ ትርእይዋ ዘለኹም ማለት እዩ፣ ደቃ ኣብ ዓዲ ገዲፋቶም ከይዳ ነይራ። ንሳ ኸዓ ሓሚማ እያ ንብዙሕ እዋናት ትነብር ነይራ። ማለት ከምዚ ትብሎ ዘላ ደቂሳ እያ። ስለዚ ኣብ ስራሕ እውን ኣይነበረትን። ኣብ ስራሕ ተትነብር እውን ድማ ክልተ ሰለስተ ደቂ እንድሕር ኣሊኦም ካብ ክልቲኦም ብሓደ ግዘ ናብ ክፉእ ናብ ሕማቕ ወዲቖም ተተታሒዞም ኣብ ኢድ ሕማቕ ሰብ እንተኣትዮምሲ ፍታሕን ለውጥን የብሉን። ማለት ካባኻ እውንስ ክትክእሎስ ኣይትኽእልን ኢኻ ከምዚ ዓይነት ነገር። ስለዚ ኢደ ኢድካ ብምባል ብምትሕግጋዝ ማለት እዩ። 50 ለሚን ን50 ሰብ፣ ገይፂ ንሓደ ሰብ ሸኽሚ ዝበሃል ልክዕ ምስላ ወለድና ከምዚ እዩ። ሓደ ሓደ ዶላር፣ ሓደ ሓደ ዶላር ዘዘለካ ሓደ ሓደ ሸክል ዋላ ክኸውን ይኽእል ካብ ናብን ተባሂሉ እንተተውፃእፂኡ ነታ ሓብትና እዚኣ ማለት እዩ፣ ነቶም ቆልዑ እውን ተስፋ ይኾኖም ፅባሕ ማለት እዩ። ተስፋ ይገብሩ። ከምዚ ዝሕግዘና ማሕበረሰብ ኣሎ እዩ። እንታይ ደኣ ኮይና ተስፋ ንቆርፅ ገለ የብሉ። ንሳቶም እውን ሓገዝቲ ኮይኖም ይርከቡ ብሰፊሑ። ሶ ክንሕግዞም ዝግባእ ዝብል ክንሕግዛ ዝግባኣና። ፊሊ እውን ከምዚ ዓይነት ስራሕ ስለ ዝሰርሕ ብጣዕሚ ጎበዝ ቆልዓ እዩ። ኤኒወይስ ፊሊ። ኣሜሪካን ገለን ማለት እዩ። ክሰዱላ ትደልዩ ከዓ ኣሕዋት፣ ወላ ኣብ ግሩፕ ኮንኩም ኣቢልኩም ጥርንፍ ኣቢልኩም ብሓደ ወኪልኩም ናብዚ ቁፅሪ ተፃሒፉ ዘሎ ናብ ክሰዱላ ትኽእሉ ኢኹም ማለት እዩ። ሓውራ ትገብሩላ። ስለዚ ነዚ ተባሂቡና ዘሎ ክልተ መዓልቲ ዕድል ሃየ ኢድ ኢድካ ኢልና ኣብ ጎና ሓፍትና ኮይና። ጠንክር በርትዕ ዝብለካ ማለት እዩ። በርትዕ ፊሊ ሓወይ። ኣዋሽ ባንክ ፌሩዝ ዓብዱ እያ ትበሃል ንሳ ማለት እዩ። ትኽክለኛ ሽማ ከምዚ ነጊርኩም ዘሎ ናይ ኣዋሽ ባንክ ኣለዋ ማለት እዩ። ናይ ኢትዮጵያ ባንክ እውን ኣለዋ። ከምዚ ትሪእዎ ዘለኹም ማለት እዩ። ኣቢሲኒያ ባንክ እውን ኣለኩም። ናይ ብዙሕ ኣካውንት ብምሉእ ኣብዚ ሊንክ ኣይገደፍኩን፣ ኣብቲ ስእሊ ግን እኒአኩም እዩ። ትሪእዎ ዘለኹም ሰባት ብምሉእኩም ስራሕ ናይ ኢልኩም ፅሕፍ ፅሕፍ ኣቢልኩም 5 ዶላር ናይ ሻሂ፣ 1 ዶላር ናይ ሻሂ፣ 1 ቅርሺ፣ 5 ቅርሺ ዋላ 5 ናቕፋ ኩልኹም ዘለኩም ማለት እዩ። እንተሓጊዝኩም እቶም ቆልዑ እውን ክወፅኦም ንሳ እውን ክትድሕን እያ ማለት እዩ። ኣብ ጎኒ ሓፍትና ኮይና ነዞም ኣሕዋትና ንሓግዞም ንዓኦም እውን ነውፅኦም እዩ ዝብለና። ናብ ወዲ ጀበሊ ክንሰግር ኢና ማለት እዩ። እንታይ ክኸስብ ዝሓረ? መኽሰብ ናይ ዝቐደመ እዩ። ምንባር ውድድር እዩ። ምንባር ግን ናይ ኩልኻ እዩ። ሰብሲ ኩሉ ሳዕ መተንፈሲ ክትህቦ ኣለካ። ሰብ ኮይኑ ክነብር። ኣነ ወደይ ወርቅን ጨርቅን ገይሩ ቆልዓ ጥራይ እግሩ እሾኽ እናወግኦ እንድሕር ዝኸይድ ክርኢ ስቕ ኢሉ ባዕሉ ፈልጥ ዝብል ኮይኑ ማለት እዩ። ብናትና ኣመዛዝና ኢ ሕልናዊ ናብራ እዩ። ኢ ሰብኣዊ ስራሕ እዩ ንብሎ። ሕጂ እንታይ በሃላ እየ? ነዚኦም ክትዕሪ ንገዛእ ርእሱ ሪቮሉሽን የድልዮ። ሓደ ሶራ የድልዮ። ሶራ ማለት ወላ ከም ዕብድ እናተዛረብካ ትኸይድ። ሰብካ ኣንታ እንታይ ገደሶ ይብሉኻ ተምሃሮ። ወላ ይበሉኻ ንሳቶም። ሕጂ ከይድካ ኣንታ ተኾንካ ንቡር እንድዩ። ከምዚ ዶ ይበሃል? ባህልና ድዩ? ዘይጋባብና? ከምዚ ተገይርና ደኣ ዘይንነብር? ልክዕ፣ ክሰብ፣ ርኸብ፣ ሃብትም። ግን ሰብ ኣይትረስዕ። ርኸብ፣ ሃብትም። እዚ ናይ ምንፋዕ እዩ። ንፉዕ ምጽላእ ጌጋ እዩ። ግን ንፍዓት ኣይኮነን ሕጂ ዝጽላእ ዘሎ። ዝጽላእ ዘሎ ዓመጽ እዩ። ትኽክል እዩ። መምህር ጀበሊ ብርቱዕ መምህር እዩ። ብርቱዕ ሞቲቬሽናል ስፒከር እውን እዩ። ንእግረ መንገዱ ማለት እዩ። ኣነ ድኽነት እምበር ድኻ ኣይጸልእን እየ ዝብል ሰብኣይ ነይሩ ማለት እዩ። ብኡ ኣበሃህላ እውን ድማ ሃፍታም እምበር ሃፍቲ ኣይጸልእን እየ። ሃፍታም ግን፣ ሃፍታም ካብ ጸድቕስ ገመል ብዓይኒ መርፍእ እንተዝሓልፍ ይቐልል ዝተባህለ፣ እዚ ዘይህብ፣ እዚ ዝቆቁዐ ማለት እዩ። እዚ ክቡድ፣ ከቢድ ኣለኩም። ኢዱ ምስ ተኣሰረ ዘይፍታሕ፣ ንሕዋቱ ሓንቲ ዋላ ቅርሺ፣ ዋላ 5 ቅርሺ ትበሃል ነገር ፈይ ዘየብል ዓይነት ሰብ ኣሎ። እዚ ማለት ሃፍታም እዩ ዝበሃል፣ ከም ካሊእ ሰብ ማለት እዩ። ሃፍቲ ማለት ብዙሕ ነገር እንድዩ። ማለት እቲ ዌልዝ ዝበሃል ከም ዘሎስ፣ እቲ ሓደ ሰብ ማለት እዩ፣ ዌልዝ ዝበሃል ኣሎ ነገር ማለት እዩ። በቲ ሓደ ወገኑ፣ በቲ ሓደ ወገን ከዓ ሪች ዝበሃል ኣሎ። ስለዚ ምስ ጸጋታቱ ተሓዋዊሱ ብምሉእ ዝተዋህቦ ሰብ ኣሎ። ጠቕላላ ማለት እዩ፣ ኩሙሌቲቭ ዌልዝ ዘለዎ ማለት እዩ። እዚ እዩ እቲ ሃብቲ ዝበሃል። ናይ ገንዘብ ርኹብ ከ ኣሎ ማለት እዩ። ሕልና ዘይብሉ ብዙሕ፣ ሰባት ኣብ ጥቕኡ እንዳበልዑ እንተለዉ ብዙሕ ዘይግደስ፣ በይኑ ዋላ እንተበሊዑ ሳቲስፋክሽን ዝስምዖ፣ እቶም ካልኦት ክጠምዩ ከለዉ እቲ ናቱ ምብላዕ እቲ ናቱ ምጽጋብ ጥራሕ ብምርኣይ ማለት እዩ። ሕጉስ ዝኾነ ሰብ ከኣ ኣሎ፣ እዚ ከኣ ንእሽትለይ ሽግር ኣለዎ ማለት እዩ። ስለዚ ሃብቲ ኣይጽላእን እዩ ብመጠኑ እንተኾይኑ፣ ግን ከም ናይ ኣብርሃም ከም ናይ እዮብ ዓይነት ሃብቲ ኮይኑ ንኻልኦት ሰባት እውን ዝተርፍ እንተኾይኑ ጽቡቕ እዩ ዝብል እዩ እኮ። ናይ መምህር ጀበሊ ኣዘራርባ ወርቂ ዝኾነ እዩ። ከመይ ኢልና ንነብር ከም ሕብረተሰብ ዝብል ኣብ ኣእምሮ ዋላ ንኸምዚ ገዛ ርእሱ ተሳውራሲ ንባዕሉ ከም ዕውድ እንዳተዛረብካ እውን ክተረድኦ እንተኽኢልካ ጽቡቕ መንገዲ እዩ ዝብለሉ ኣዘረባ እውን እዩ ተዛሪቡ። እስኪ ቀጽል፣ ቀጽል እስኪ። ከምቲ ዝሓስቦ ተዝኾነለይ፣ ሓሳብ ናይ ልበይ እንተዝሰምረለይ፣ እወ ምኸድኩ ገዛውትና፣ ደቂ ዓደይ ዓዲ ኩልና። እወ ምኸድኩ ገዛውትና፣ ሓሳብ ናይ ልበይ ተዝሰምረለይ፣ የማነ ገብረ ሚካኤል ባርያ ዝደረፎ ደርፊ እዩ ነይሩ ማለት እዩ። ካብኡ ግን ንዝኽሪ ዝኸውን ሓያል ሙዚቃ እዩ። ኣብቲ ሙዚቃ እዚ ብዙሕ ዳህሳስ ዝተገብረሉ፣ ብዙሕ ካብ ኣሕዋት ጓና፣ ካብ ኩሉ፣ ካብ ጎረቤት ኮይኖም ብስጋ፣ ብዓጽመ ስጋ ዘይረኽብዎ ግን ጎረቤት፣ ካብ ኣሕዋት እውን ብኣሕዋት ብዓጽመ ስጋ ዝረኽብዎ፣ ኩሎምስ ከመይ ኣለዉ ኢሉ ዝጠየቐሉ እዩ ማለት እዩ። በዓል መን ኣለዉ ኢሉ ዝገለጾ እዩ ማለት እዩ። እቲ ዝነግድ፣ እቲ ኣዛን ናይ መሳጊድ ዘሎ፣ እቲ ናይ ቤተ ክርስቲያን ዘሎ ደወላት ብምሉእሲ ከመይ ኣሎ ኢሉ ዝገለጸሉ ምስቲ ሽዑ ዝነበረ መዓበይ መዓዝን ኣበይን ወይ ከዓ እቲ ሴቲንግ ማለት እዩ። ሎካሊ ብትኽክል ፐርፌክት ገይሩ ዘርእየሉ ዝነበረ እዩ ማለት እዩ። የስ፣ የማነ ባርያ ጂኒየስ እዩ ነይሩ ማለት እዩ። ሶ ናብ ዝቕጽል ቪድዮ ክንራኸብ ኢና ማለት እዩ። ብኻሊእ ቪድዮ ክሳብ ንራኸብ ናይ ሎማዓንቲ ቪድዮ ዛዚመ እየ ዘለኹ። ክሳብ መወዳእታ መደብ ምሳይ ጽንሑ ክብለኩም እየ ዝደሊ። መብዛሕትኡ ግዜ ከዓ ርእይቶታትኩም ገዲፍኩም ንእትኸዱ ሰባት ብጣዕሚ እየ ዘመስግነኩም ማለት እዩ። ልዋም ቅነ ክኾነልኩም እየ ዝምነ። ጽቡቕ የስምዐና። ቻው። ደሓና ቀኒውታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።